ሰላምን ጥዕናን ንምነየልኩም ተኸታተልቲ ኤሪትሪያን ሚድያ ኔትወርክ። ንሎሚ እምበኣር ካብ ኣገረምቲ ዕላላት ገድሊ ኣብ ትሕቲ ዝብል ኣርእስቲ ኣብ 1985 ኣብ መናሃርያ ዝተቓጸላ 40 ናይ ጽዕነት መካይን ዝተሳተፈ ገዲም ተጋዳላይ ተኸስተ ጊላዝጊ ወልደስላሴ ድሕሪ ምቅጻል ናይተን 40 ናይ ጽዕነት መካይን ኣብቲ እዋን እቲ ዘጋጠሞ ጽንኩር ኩነታት ብዝምልከት ከዕልለና ዓዲምናዮ ኣሎና። ሰናይ ምክትታል። ራይሞ ገዲም ተጋዳላይ ተኸስተ፣ መጀመርያ ብዛዕባ ዝጠቐስናዮ ፍሉይ ፍጻሜ ክተዕልለና ድሉው ብምዃንካ ብስም ተኸታተልቲ ኤሪትሪያን ሚድያ ኔትወርክ ኣመስገን። ኣነ እውን የቐንየለይ፣ ኣነ እውን ጓሻኹም ምዃነይ ክብሪ ይስምዓኒ። ሕራይ ገዲም ተጋዳላይ ተኸስተ ጊላዝጊ፣ ብዛዕባ እዚ ጠቒስናዮ ዘሎና ታሪኻዊ ፍጻሜ ቅድሚ ምሕላፍና፣ ምስ ተኸታተልቲ ኤሪትሪያን ሚድያ ኔትወርክ ክትላለ መዓስ ኢኻ ተሰሊፍካ? ኣበየናይ ኩነታት? መጀመርያ ብሓፋሽ ውድባት 1976 ኣብ ህዝባዊ ግንባር ተወዲበ፣ ክሳብ 1979 ብሓፋሽ ውድባት፣ ካብ 79 ክሳብ 81 ከኣ ገና ብውፉይ ደረጃ እሰርሕ ነይረ። ድሕሪኡ ብጸላኢ ተሃዲንና ንሜዳ ወጺና ማለት እዩ። ኣብ ዓላን ከባቢኡን፣ ሰሓርቲ ብዝኾነ ብድሕሪ መስመር እየ ዝሰርሕ ነይረ። ብዛዕባ እተን ኣብ 1985 ኣብ መናሃርያ ዝተቓጸላ 40 ናይ ጽዕነት መካይን ብዝምልከት ክተዕልለና ኢና ዓዲምናካ ዘሎና። እስከ ከመይ እዩ ነይሩ እቲ ኩነታት? ካብ መጀመሪኡ ክተዕልለና። ሕራይ ጽቡቕ። እቲ መጽናዕቲ ብጉጅለ መጽናዕቲ ናይ ውሽጢ ኣስመራ በዓል ተኪኤን ንጉሰን እዩ ተኻይዱ። ንሕና ኸኣ ኩሉ ግዜ እቲ ናይ ደገ መጽናዕቲ፣ እታ ጉጅለ መጽናዕቲ ደቡባዊ ምብራቕ ኣስመራ ኩሉ ግዜ መዓስከራት ናይ ጸላኢ ኣብ ምክትታልን ምቅይያራት ኣብ ምርኣይን ነጢፋ እያ ትሰርሕ። ዕማማታ እሱ እዩ። ኣብዛ ፍጻሜ እዚኣ ኣተኲረ ክዛረብ እንተኾይነ፣ ዕለት 8 ወርሒ 12 85 ክልተ ሰብ፣ ኣነ ተኸስተ ጊላዝግን ኣስመላሽ ዑቕባዝጊ ኣልመዶምን ስዉእ ማለት እዩ፣ ክልቴና ተበጊስና። ካበይ ትብገሱ ኣለኹም? ካብ ቦለስቶ ተበጊስና ኣብ ዓላ ኣብዚ ጋዴን ኣምሲና ጽልምት ምስ በለልና መዓስከራት ጸላኢ እናተኸታተልና ንታሕታይ ጸሎት ኣቲና። ድሕሪ እዚ ኣብ ስድራ ቤት ኣስመላሽ ዑቕባዝጊ ኣልመዶም ኣቲና። ኣቲና ኩነታት ጸላእን ኩነታት እቲ ከባቢን ኣረጋጊጽና፣ ንጽባሒቱ ንመግቢ ዝኸውን ኣስቤዛን ካልእ ምድላዋትን ንኽግበር ነደይ ጉዑይ ገርማርያም፣ ኣዲኡ ነስመላሽ፣ ንሓብቱ ህይወት ዑቕባዝጊ፣ ካልእ እውን ተሓባበርትና ውፉይ ክፍለ ገብራይን ምሕረት ሳህለን ነዚኦም ሓቢርና ማለት እዩ። ድሕሪኡ ናብ መደቀሲና ናብታ መዕቆቢትና እንዳጋብር ኣብኣ ሓዲርና ማለት እዩ። ዕለት 9 ሰለሙን ኣብርሃም ወልደገርግሽ፣ ኣጎይትኦም ማለት እዩ፣ ነዞም ደጥቅዑ ሰባት ካብ ዓላ ተበጊሱ ሒዝዎም መጺኡ። ሒዝዎም መጺኡና እቲ ናይ መግብን ናይ ካልእ ምድላዋትን ጌርና ጸኒሕና ሰዓት 1 ናይ ለይቲ ኸውን ኣትዮም ኣብታ እንዳጋብር ማለት እዩ፣ ብታ መዕቆቢትና ኣብኣ ኣትዮም ኣብኣ ሓዲርና። ብዝኾነ እቲ ናይ መግብና ዝምልከት ፈኲስ መግቢ፣ ምኽንያቱ ንደገ ከይንሽገር መታን ፈኲስ መግቢ ኢና ነዳሉ። ኩሉ ግዜ ደይትርስዕ ምስቲ ስራሕና ትኸይድ ከኣ ሓንቲ ገርወይና ከኣ ንሽንቲ ትኸውን ከኣ ትዳሎ ማለት እዩ። ስለዚ ከምኡ ኢልና ውዒልና። እንታይ እቲ ከምኡ መግበሪና፣ ካብ ዓላ ተበጊስካ ኣስመራ ነዊሕ ስለ ዝኾነ ከተጥቅዕ ስለ ዘይትኽእል፣ ኣጥቂዕካ እውን ክትምለስ ዘሎ ግዜ ነዊሕ ስለ ዝኾነ፣ ኣብ መንጎ ምናልባት ጸላኢ ከየርክበናን ከይፈልጠናን ብምባል እዩ። ዕለት 9 ኣትዮም ንሳቶም፣ ዕለት 10 ኣብቲ ተዓቒብናሉ ዘለና ቦታ ውዒልና ማለት እዩ። ቀትሪ ክንንቀሳቐስ ስለ ዘይንኽእል። ዕለት 10 ጽልምት ምስ በለልና ምሸት፣ ውፉይ ክፍለ ገብራይ ወሲኽና፣ ከባቢ 19 ንኸውን ኢና፣ ወሲኽና ካብ እንዳ ጋብር ወጺእና፣ ሸነኽ ምዕራብ ብደጎሊ ዝበሃል ቦታ፣ ብኡ ጌርና በዚ ሕጂ ሓድሽ ጽርግያ ሓመድ ዝስራሕ ዘሎ፣ ብኡ ጌርና ንፊንላንድ ሚስዮን መጺና። ኣብ ፊንላንድ ሚስዮን ኣነን ውፉይ ክፍለ ገብራይኒ ሓለዋ ተሪፍና። ምኽንያቱ በዚ ክሳድ ፊት ናይ ፊንላንድ ሚስዮን ብኡ ጸላኢ መታን ነቶም ደጥቅዑ ከይዓግቶም ኣብኡ ተሪፍና። እንደገና እውን ኣብ ሓደ ቦታ ክልተ ሰብ ሰለስተ ሰብ እንዳገበሩ፣ እቲ መጥቃዕቲ ቅልጡፍ እዩ ነይሩ። ቅልጡፍ እዩ ነይሩ። ዳርጋ 20 ደቂቕ ወብለይቱ፣ 20 ደቂቕ ኸውን፣ 10ን ፈረቓን ገለ ኸውን እቲ ግዜ ኣጥቂዖም መጺኦም ማለት እዩ። ምስ መጹ ኩላህና ተኣኻኺብና ናይ 5 ደቂቕ ምስ ከድና ሓደ ፍጻሜ የጋጥመና። ምናልባት ንኮንትሮባንድ ክብሉ ድዮም ወላ ምዱብ ሓለዋ ድዮም ዝገብሩ ነይሮም ኣይፈለጥናዮምኒ፣ ቡምባ ይድርበየልና ማለት እዩ። ካብ ጸላኢ። ካብ ጸላኢ። ምስ ተደርበየልና፣ ገለ ንጣር ሃርሞም፣ ኣስመላሽ ንጣር ሃርሞ፣ ወዲ ዓማር ክብረኣብ ዓንደብርሃን ማለት እዩ፣ ንጣር ሃርሞ፣ ወዲ ቀሺ ያዕቆብ ከኣኒ ኢዱ ይስበር ኣብ ጉድጓድ። ኣነ ኸኣ ኣብ ጉድጓድ ኣትየ እግረይ ይስበር ማለት እዩ፣ ብርከይ፣ ጸጋመይቲ እግረይ ይስበር። ኣብዚኣ ሕጂ እታ ጉድጓድ ልክዕ ከምዚ 2 ሜትሮ ወይ 2 ሜትሮን ገለን ርብዕን ይኸውን እዩ እቲ ቁመቱ። ኣብዚ ሕጂ ናይ ብሓቂ ዝገርመኒ ልክዕ ከምዚ ኣብ ታሕቲ ስፖንጅ ጸኒሑ ንላዕሊ ደውጽኣካ፣ ልክዕ ኣብ ታሕቲ ኣጠቕ ኢለስ ኣብቲ ደንደስ ይወጽእ ኮፍ እብል ማለት እዩ። ኮፍ እብል፣ ዝኾነ ከም እግሪ ዘላትኒ የማን ጸጋም እብል ይትስእ፣ እታ እግሪ ኸኣ ናብ ድላያ ፈሎ ኮይና ማለት እዩ። ካብ ክስታይ ወጻኢ ዕሹግ እቲ ማህረምቲ። ኣዋ፣ ጉድጓድ እዩ ረኺብኒ። ጉድጓድ ናይ እምኒ ድፍሓሩሉ ነይሩ። ኣብኡ ኣትየ እቲ ቦምባ ምስ ተደርበየና። ካበይ ማለት? ካብቲ መናሃርያ? ኖ፣ ኖ፣ ብቕድሜና ጸኒሖም። ብቕድሜና ጸኒሖም፣ ኣቐዲሞም ሒዞሞ ድዮም ቦታ ጸኒሖም ወይሲ ግን ከመይ ክትከውን ትኽእል? ምኽንያቱ ኣይመሕለፉናን ነይሮም፣ ካብቲ መጺኦም እንተዝኾኑ ኣይመሕለፉናን ነይሮም። ክንደይ ነይሩ እቲ ርሕቀት ቦምባ ክድርብልኩም ከለዉ? ትርእይዎም ዲኸ ነይርኩም? ኣይረኣናዮም፣ ጸላም እዩ፣ ግብ ዝበለ እዩ። ምኽንያቱ ሓዲግ ሰማይ ናብ በሪኽ ስለ ዝወጻእና፣ ብርሃን ስለ ዝደጉሓና እዩ ኸኣ ናብቲ ጉድጓድ ከእትወና ዝኸኣለ ኸኣ ብርሃን ስለ ዝነበረ። ግን ርእዩኩም ኣሎ ጸላኢ ማለት እዩ። ጸላኢ ርእዩና እንድዩ፣ ንሕና ግን ክንሪኦ ኣይከኣልናን። ኣይረኣናን። ሕጂ ኣብኡ ክንደይ ጸኒሕካ ንስኻ ምስ ተሃረምካ ኣብቲ ጉድጓድ? ኣብቲ ጉድጓድ ዳርጋ ኣይጸናሕኩን። ልክዕ ከምዚ ኣውቶማቲክ ስፕሪንግ ፍርናሽ እዋ። ኣብ ታሕቲ ጸኒሑ ንላዕሊ ዘውጽኣካ፣ ልክዕ ኣብኡ ተሃሪመስ ናብ ደንደስ ናይቲ ጉድጓድ እየ ኮፍ ኢለ። ድሕሪ እዚ ፈቲነ፣ ፈቲነ ኮፍ ኢለ። ኣንፈት ናይቶም ብጾትና ንሰሜን ገጹ ይረኣየኒ ማለት እዩ፣ ሓድጊ ሰማይ። ሕጂ ገና ኩነታት ጸላኢ ስለ ዘይፈለጥኩ ክጽውዖም ኣይክእልን እየ፣ እምበር እሪኦም ኣለኹ። ክጽውዖም ኣይክእልን እየ፣ ከይዶም ማለት እዩ። ድሕሪኡ ናብ ኣመት ነብሰይ ክገብር፣ ኩነታት ጸላኢ እንተተጸናጸንኩ፣ ጸላኢ ድየ የለ? ሃዲሞም ድዮም? ዋላ እንታይ እዮም፣ እንታይ እዩ እቲ ኩነታቶም? ክርድኣኒ ኣይከኣለን። ጸላኢ ድየ የለ? ድሕሪ እዚ እቲ ዝወሰድክዎ ውሳኔ ነጸላ ነይሩኒ። እቲ ነጸላ ነቲ ታሕተዋይ እግረይኒ ላዕለዋይኒ ኣላጊበ ኣሲረ፣ ልክዕ ተጎምቢሐ ማለት እዩ፣ ጉምብሕ እንዳልኩ እኸይድ። ኣብዚ ሕጂ ቡምባን ሽጉጥን ኣለዋኒ። እሰን ከኣ ኣይወደቓን። ኣይወደቓን፣ ምሳየን ነይረን ናይ ኣጋጣሚ። በዚ ገይረ ሕጂ እቲ መገዲ ስለ ዝፈልጦ ንፓርክ ሰማእታት ይኸይድ። ካብ ፓርክ ሰማእታት ንየማን ዘሎ መገዲ ንጸሎት ዘእቱ እዩ። ጸሎት ከኣ ጸላኢ ኣለዎ፣ ላዕላይ ጸሎት ብፍላይ። ሕጂ ናበይ ክኸይድ ኣለኒ? ንታሕቲ ክንቆት ኣለኒ፣ ሸነኽ ጸጋም። ኣብ ታሕቲ ሓርጭ ዓተር ዝበሃል ቦታ እዩ። ኣብኡ ዳርጋ ወጊሕኒ፣ ሓንከስ ክብል ወጊሕኒ። በይንኻ ኢኻ? በይነይ። ኣብ ምንታይ ይዕቆብ? እሊብ ህበይ ዝበሃል ኣሎ። ዕሙር፣ ኣብኡ ተሓቢኤ፣ እታ ቦታ ኸኣ መገዲ እያ። ከምኡ መግበሪየይ ምኽንያት፣ ምናልባት ብጉልዒ ወይ ብጸሎት ዝኾነ ንከተማ ዝኣቱ ሰብ እንተረኸብኩ እዩ እቲ ዕላማ። ኣብዚ መዓልቲ እዚ ግን ዝኾነ ምንቅስቓስ ኣይነበረን። ምናልባት ጓሶት ኣብኡ ደርፉ፣ ዝኾነ ነገር ክስታይ ይገብሩ፣ ኣብ ከባቢየይ ከኣ ኣጣል ገለ ነይረን፣ ዝኾነ ዓሪባ ከም ዘይዕረበ የለን፣ ዓሪባ እግሪ ዳርጋ ናብ ፊስቶ እዩ ተቐይሩ። ኩሉ ሓቢጡ፣ ካብ ሰለፈይ ጀሚሩ ክሳብ ጽፍሪ እግረይ ሓቢጡ። ሕጂ እቲ ዕላማ እንታይ እዩ? እዚኣ ካብ ዘይተዓወትኩላ ደንበ ኣላ። እታ ደንበ ይፈልጣ እየ ናይ መን ደንበ ምዃና። ናብኣ ክኸይድ እዩ እቲ ዕላማ። ምስይ ምስ በለትለይ ጽልምት ምስ በለት ማለት እዩ። ብግስ እብል ከምቲ ብድሮ ዝገበርክዎ ክገብር ኣይክእልን እየ። ብፍሑኽ ፍሑኽ ክኸይድ ኣለኒ። እግረይ ከምዚ ገይረ ጢል ኣቢለ ብፍሑኽ ፍሑኽ መገዲ 10 ደቂቕ ብጥዑይ ካር ዘይትኸውን 6 ሰዓት ከይደ። ምኽንያቱ ጸድፊ እዩ፣ በለስ እዩ፣ ኣብ ሓደ ዝባን ከኣ እንደገና ሓዲረ። ከቢድ እዩ። እወ፣ ከቢድ እዩ። ሕጂ ንጽባሒቱ ዕለት ክንደይ ይኸውን ኣሎ? 11 ውዒለ። እወ። 12 ከኣ ክትከውን እያ ማለት እዩ፣ እታ ዝሓደርኩላ። እወ። ሕጂ ኣብ ሓደ ብርኽ ዝበለ ቦታ እየ ነይረ። ኣጋጣሚ ሓደ ሰብ ይርኢ፣ ደንበያ፣ ቤተሰብ እያ እታ ደንበ እውን። ሕጂ ጸዊዐዮ፣ እቲ ድምፂ እውን ከምቲ ዝድለ ኣይኮነን፣ ምኽንያቱ ምስቲ ጽምእን ድኻምን፣ እንድቲ ክጽዋዕ ኣይከኣልኩን። እቲ ወዲ ቁሊሕ ኢሉኒ፣ ኣይተገደሰለይኒ፣ ንጸሎት ንግደት ባእታ ማርያም እዩ ነይሩ። ንዓዲ ይኸይድ። ዘይረኣኽዎ ካብ ጉድጓድ ውፅእ ኢሉ ብትሕተይ፣ ማለትሲ ዳርጋ 200 ሜትሮ ኸውን እዩ። ወፂኡ ናብቲ ገዛ ናብታ ደንበ ክኣቱ ይሪኦ፣ እጽውዖ። ንዓምጻኒ ገለ ብሎ፣ "ዋ፣ እንታይ ድኾንካ ኻ ንስኻ ደይትመጸኒ?" ገለ ብለኒ። ዋ፣ ደሓን ምጻኒ ጥራይ ደልየካ ኣለኹ ገለ ብሎ። ብዝኾነ ይመጽእ፣ ነብሱ እንዳኣሰረ መጺኡ ማለት እዩ። ምስ መጸ ኣብ ንረኣየሉ ርሕቀት ምስ በጽሐ እሱ ለሊኒ፣ ኣነ ኸኣ ለልየዮ። ኣልየልየዮ ሰንቢዱ፣ "እንታይ ክትገብር ደኣ መጺኻ ኣብዚ?" ብለኒ። እዋ፣ ኣነ ሓንቲ ክንሪአኩም፣ ደሃይኩም ክንፈልጥ መጺእና ገለ ብሎ። እዋ፣ ናኖ፣ እቲ ሓቅስ ንገረኒ ደኣ። ኣይፈልጠካን ስለ ዝኾነ። እወ፣ እቲ ኣብ በረኻ እወ። ኮፍ ምባለይ፣ እወ። ተጠራጢሩ፣ እንተ ዝደልዮ ከኣኒ ገዛ ማእተወ ካብ ዝብል መንፈስ። እግርኻ እውን ይርእዮ ኣሎ። እወ፣ ሕጂ፣ እዋ፣ ስምዓኒ ይብሎ። ኣነ ከምዚ ኣጋጢሙኒ ዘሎ ጸገም፣ እዚ ናይ ትማሊ ተኹሲ ፈሊጥካዮ ዘለኻ ብሎ። እዋ፣ ኣይፈለጥክዎን። እንታይ ደኣ ኣጋጢሙካ? ከምዚ ኣጋጢሙኒ ኣሎ እሞኒ ከተውጽኣኒ ኢኻ። እዋ፣ ንበዓልቲ ቤትካ ደይጽውዓልካ፣ ንወላዲኻ ደይጽውዓልካ፣ ንኻልእ ውፉይ እውን ነዚ ክፍለ ዝብለካ ዘለኹ ንዕኡ እውን ደይጽውዓልካ ይብለኒ። ናኖ፣ ኣይጽውዓለይን ኢኻ። ልዕሌኻ ዝኣምኖ ሰብ የለን። ምኽንያቱ እታ ምስጢር ኣብኡ ጥራይ ክትሕጸር ስለ ዝደለኹዋ፣ ንዕኦም ከኣ ክታናኸፉ ስለ ዘይደለኹዋ። እዋ፣ ብዝኾነ ደሓን ማዕጾ ዝበሃል ቦታ እዩ። ሕጂ እሞ ሓላፍነት ካብ ኣሰከምካኒ ደሓን፣ እወ፣ ምናልባት እዛ ተልእኾ እዚኣ እንድሕር ፈጺምካያ ጽቡቕ፣ እንተ ዘይፈጺምካያ ጸላኢ ሒዝካ እንተ መጺኻ ግን ቡምባን ሽጉጥን ኣለዋኒ። እታ ቡምባ ንጸላኢ እያ፣ እታ ሽጉጥ ከኣ ንነብሰይ እያ። ማዕረ ከምኡ ገሚትካኒ ኢሉኒ። ኖ፣ ኖ፣ ሰብ እንዲኻ ገለመለ ኢለ እንዳሰሓቕኩ፣ ብዝኾነ፣ ኖ፣ ኖ፣ ደሓን እዚ ጸገም የለን እብለኒ። ድሕሪኡ ናብታ ገዛ ተንፋሒኾ ይወርድ። ተንፋሒኾ ወሪደ። ኣብኡ ምስ ወረድኩ ካልኣዩ እውን ከምኡ። ትደሚ ነይርካ ዶ? ዕሹግ እዩ፣ ዕሹግ። ዕሹግ እዩ። ጥራይ መግመይቲ? መስበርቲ ናይ ብርኪ እንድዩ። መስበርቲ። እወ። ብርቱዕ ቃንዛ ክህልወካ ኸኣ ባህርያዊ እዩ። ኣሎ፣ ኣሎ። እወ። እወ፣ ምኽንያቱ ከምቲ ዘዕለልኩኻ ሕበጥ ከኣ ኣሎ፣ ካብዚ ረቃቒቶ ክሳብ ጽፍሪ እግሪ ኣሎ። ብዝኾነ ኣብኡ ኣትየ ኣብቲ ገዝኡ፣ እሞ ንዓዲ ክኸይድ እየ፣ ንግደት እዩ፣ ባእታ እዩ እብለኒ። እዋ፣ ባእታ ድዩ ሎሚ? እሞ ባእታ ስርሓ ሰሪሓ እብሎ። ብዝኾነ እንታይ እየ እቲ ዝለኣኾ እብለኒ። እዋ፣ ትለኣኾ ደኣ ብጾትና ዳዲኑ ይህሉ ብኸተማ፣ ምኽንያቱ ተሰዊኤ ድየ፣ ኣብኡ ከለኹ ድየ ተታሒዘ፣ ሃለዋተይሲ ኮለል ይብሉ ህሉ እዮም። ስለዚ ከተበስሮም ባሬላ ሒዝኩም ምጹ ኸኣ ክትብሎም ይብሎ ማለት እዩ። እሞ ባሬላ ንምንታይ እዩ? መሰከሚ ንዓይ። ምናልባት፣ ናይ ነጸላ እወ። ክስታይ ከይከውንሲ ባሬላ መሰከሚ ሒዝኩም ምጹ ይብሎ። ብዝኾነ እንታይ ይብለኒ፣ እሞ ሓድጉ ክመጽእ እዩ። ንሱ እውን ከምኡ እዩ። ሓድጉ ክመጽእ እዩ ንዓዲ። ንዕኡ እንተካፈልክዎ እዚ ምስጢር እዚ ከመይ ይብለኒ። እዋ፣ ውፉይ ምዃኑ ኸኣ እፈልጥ እየ። ናብታ ናይ ኮማንዶ ኸኣ እዞም ጠፍኡ ሓሙሽተ ሰብ ከኣ ምስቶም ካልኦት ደቂ ጉልዑ ኮይኑ ዘውጽኣልና ሰብ እዩ። እዋ፣ ሓድጉ ደኣ ጽቡቕ ኢለዮ። ብዝኾነ እትው ኢሉ ዓዲ ንሓድጉ ይረኽቦ ማለት እዩ። ክኣቱ ከሎ ናብቲ ንግደት እሞ ከምዚ ኣጋጢሙ ኣሎ፣ ተኸስተ ከምዚ ኣጋጢምዎ ኣሎ። ኣነ ኩነታት ዓዲ ገይረ ናብኡ ክምለስ፣ ንስኻ ኸኣ ንጋድየን ከይድካ ናብ ተጋደልቲ ክትነግረሉ ገለ ብሎ። እዋ፣ ንሱ ኸኣ ብዘይ ቀልዓለም ተቐቢልዎ ማለት እዩ። ተቐቢልዎ ከይዱ ጋድየን በጺሑ፣ እቶም ኣባላትና ረኺብዎም፣ ናይ ብሓቂ ስደሚምዎ። እዋ፣ ብህይወት ኣሎ? ርኢኻዮ? ኖ፣ ኖ፣ ኣነ ኣይረኣኽዎን። ዝረኣዮ ሰብ፣ ኣዕቂብዎ ዘሎ ሰብ እዩ ዝነግረኒ ዘሎ እምበር፣ ኣነ ኣይረኣኽዎን ይብሎም። እዋ፣ ናይ ብሓቂ ይግረሙ። ሓጎስ ይኸውን። ሕጂ ካብ ዓላ ናባይ እዮም ክመጹ፣ ናብቲ ተዓቂበሉ ዘለኹ ቦታ። ሕጂ ክንደይ ሰብ እመጹ ኣለዉ ናባይ? ሰለስተ ሓፋሽ ውድባት፣ የማነ ኣዶናይኒ፣ ማርክስ ንብሎ ማለት እዩ፣ ሳጓ፣ ኣብ በዓል ሚካኤል ኣዶናይ፣ ተስፋ ምህረትን ሓደ ኸኣ ማህደረ ዝብልዎን፣ ሰለስቲኦም ዝስከሙኒ፣ ክልተ ተጋደልቲ ኸኣ ተኪኤን፣ የማነ ይስሐቅን፣ ክልተ ተጋደልቲ ናህና፣ ሓሙሽተ ሰብ መጹኒ ማለት እዩ። ሻድሻዮም ሓድጉ ምዃኑ እዩ። መጹ፣ ልክዕ ሰዓት 1:30 ናይ ለይቲ ኣባና በጽሑ። ዝጽበዩና ሰባት ከኣ ኣለዉ ማለት እዮም፣ ሰራዊት። ሕጂ እንታይ ንበሃሃል? እዋ፣ ኩሉ ግዜ በቲ ምንቅስቓስ ንፈልጦ እቲ ርሕቀትን፣ ተሰኪሞሙኒ ዝኸዱ፣ ክስታይኒ ኣብ ግምት ኣእትየ ክንከይድ ኣይንኽእልን ኢና ሕጂ። ምኽንያቱ ክወግሓና እዩ። ጸላኢ ኸኣ ኣብ ከባቢ ክሳድ ቀጸላ ኸኣ ኣሎ በቲ ናይ ዝግብ። ክወግሓና እንተኾይኑ ኸኣ እንዳመን ክንዕቆብ ኢና። ስለዚ፣ ኣብዚኣ ክንሓድር ኢና፣ ክንውዕል ኢና፣ ጽልምት ምስ በለትልና ኢና። እዋ፣ እቶም ብጾትና ብኸመይ ይፍለጡ? ትግድል ኮይኑ። ሬድዮ የለ፣ መራኸቢ ገለ የለ። ንሕና ኣብኡ ከለዉ ብሳይኮሎጂ ክርድእዎ እዮም። ከም ዘይጠዓመና ተረዲእዎም ከዝልቑ እዮም፣ ምስ ወግሖም ክኸዱ እዮም ንጋዴን ኢልና፣ ልክዕ ከኣ ከምኣ ገይሮም። ከምኣ ገይሮም ንጽባሒቱ ይመጹ ማለት እዩ። ሕጂ ዘዕልለካ ዘለኹ ዕለት 12 ኣብኡ ኢና ሓዲርና። 13 ምሸት ንብገስ፣ ጽልምት ምስ በለልና። እሶም ከኣ ልክዕ ከኣ ቦታ ሒዞም ጸኒሖም ተቐቢሎምና ማለት እዩ፣ ከባቢ ጥማምዖ ዝበሃል። ድሕሪ እዚ ገና ንመንሽሙ ክንከይድ ኢና። ነዊሕ መገዲ እዩ። ጋድየን ጌርና እንዳ ኣቦይ ስብሓት ዝበሃል ኣብኡ ኣቲና፣ መግቢ ኣዳልዮም ጸኒሖም፣ ነጋዶ ፈሊጦሞ ጸኒሖም፣ ትኽስታይ ኣጣል ዘለዋ፣ ዋላ ቢራ ዘሎ፣ ገለ ዘሎ፣ እንጊዶምና ማለት እዩ። ብዝኾነ ተሓጒስና። ክሳብ ክንደይ እየን ኣገደስቲ ነይረን ንጸላኢ እዘን 40 ናይ ጽዕነት መካይን? እወ፣ መብዛሕትኦም ኣውቲስቲ ናይዘን መካይን እዚአን ኤርትራውያን እዮም። እወ። ዳርጋ ዋናታተን እውን ኤርትራውያን እዮም ዝበዝሑ ክኾኑ ዝኽእሉ፣ ከምኡ ኢልካ ትግምት። ስንቅን ዕጥቅን ናይ ጸላኢ ስለ ዝቐብላ፣ ብዝኾነ እቲ ኣገዳስነተን ዓቢ እዩ። እወ፣ ልክዕ ዋላ ናይ ኤርትራውያን ይኹና እምበሪ፣ ኣገዳስነተን ንጸላኢ የገልግላ ስለ ዘለዋ፣ ንጸላኢ ኣገልግሎት መታን ከቋርጻ ተባሂሉ ዝተገብረ ፍጻሜ እዩ። ክሳብ ክንደይ ዕዉት ነይሩ? ዕዉት ነይሩ። ምኽንያቱ ብዘይ ሓደ መስዋእቲ ብምፍጻሙ፣ ኣብ ውሽጢ ሓጺር ግዜ ብምዃኑ ከኣ እቲ መጥቃዕቲ ከኣ ተፈጺሙ። ምኽንያቱ እቲ ናይቲ ኣሃዱ ተልእኾ ምጥቃዕኒ፣ ምስዋርን ምምላጥን እንድዩ። ኩሉ ግዜ ኣብ ሓጺር ግዜ ስለ ዝተወደአ ዕዉት እዩ ነይሩ ክብሎ እኽእል። ሽዑ ጸላኢ እንታይ ዝወሰዶ ስጉምትታት ኣሎ ብድሕሪኡ? ብድሕሪኡ ዝወሰዶ ስጉምቲ የለን። እምበር ከም ግቡእ ጸላኢ ከርክበና ምተገብኦ። ኣንፈትና ርእዩ እውን ከኳልመና ድዩ ዝኾነ ስጉምቲ ክወስድ ምተገብኦ። ሕጂ ካብቲ ናተይ እንድየ ክብገስ፣ ኣነሲ ድሕሪኦም እየ ድወጽእ ዘለኹ፣ ንሳቶም ከይዶም እዮም። ኣነ ግን ድሕሪኦም፣ ኩነታት ናይቲ ቦታ ፈሊጠ እየ ዝኸይድ ዘለኹ፣ ዝኾነ ነገር ከኣ ኣብ ቅድመይ ይኹን ዋላ ዘርክበኒ ዝስዕበኒ ነገር ኣይረኣኹን። እዛ ፍጻሜ እዚኣ ብድምጺ ሓፋሽ ሓደ ብጻይና ኣብ መጥቃዕቲ ናይ መናሃርያ ተሃሪሙ ድሕሪ ምቕናይ ብሰላም ናብ ብጾቱ ተጸንቢሩ ኢላ ዜና ገሊጻ ነይራ፣ ስመይ ከይጠቐሰት። እወ፣ ሽምካ ደኣ ከመይ ገይሩ ክጥቀስ ኣብቲ እዋን እቲ። ሕራይ እሞ፣ ገዲም ተጋዳላይ ተኸስተ ጊላዝጊ ወልደስላሴ፣ ን1985 ዓመተ ምህረት መሊስካ፣ ነቶም ዝፈልጥዎ መዘኻኸሪ፣ ነቶም ዘይፈልጥዎ ኸኣ እቲ ዝነበረ ታሪኻዊ ፍጻሜ፣ ማለት ኣብ 1985 ኣብ መናሃርያ ብዛዕባ ዝተቓጸላ 40 ናይ ጽዕነት መካይን ስለ ዘዘኻኸርካና፣ ብስም ተኸታተልቲ ኤሪትሪያን ሚድያ ኔትወርክ ነመስግን። የቐንየልና። ኣነ እውን የቐንየለይ።